ሰላም ዝኸበርኩም ሰማዕትና፣ ንሎም መዓልቲ ሒዝናልኩም መጺና ዘለና ኣርእስታት ዜና። ዓቢ ናይ ሕክምና ብስራት ሩስያን ቻይናን ሕማም ካንሰር ዝኸውን ሓድሽ መድሃኒት። ንፕረዚደንት ዘለንስኪ ሃገሩ ኣብ ሰሙን ናብ ኳታር ኢማራት ዓረብ። ኢራን ኣብ ልዕሊ ሃገራ ብዝፈጸመቶ መጥቃዕቲ ሕነ ክትፈዲ ጀሚራ ምህላው መንግስቲ ቴሌቪዥን ኢራን ሓቢሩ። ዓቢ ናይ ሕክምና ብስራት ሩስያን ቻይናን ንሕማም ካንሰር ዝኸውን ሓድሽ መድሃኒት የላልያ። ኣብዚ ቀረባ እዋን መጋቢት 2026 ዝወጸ ጸብጻብ ከም ዘመልከቶ ሩስያን ቻይናን ብምሕባር ብምዃነን ንሕማም ካንሰር ንምክልኻል ንምሕካምን ዘኽእል ኢንትሮሚክስ ዝተባህለ ተኣምራዊ ናይ mRNA መድሃኒት ንምዝርጋሕ ተሰማሚዐን ኣለዋ። እዚ ሓድሽ ቴክኖሎጂ እንታይ ፍሉይ ይገብሮ? ብሕታዊ ሕክምና እዚ ከም ተራ ክታበት ዘይኮነስ ካብ ናይቲ ሕሙም ናይ ደም ዋህዮታት ጂን ተበጊሱ ነቲ ናይ ሰብነት ምክልኻል ዓቕሚ ካንሰር ጥራይ መሪጽካ ቅተል ኢሉ ዘሰልጥን እዩ። ዝተረጋገጸ ውጽኢት ኣብ መወዳእታ 2025 ዝተገብረ ናይ መጀመርታ ደረጃ ፈተነታት እቲ መድሃኒት ኣብቶም ዝተፈተኑ ሰባት 100 ናይ ምክልኻል ምላሽ ከም ዘርኣየ ተገሊጹ። ብፍላይ ንናይ ዓንጀት ሕማምን ናይ ቆርበትን ካንሰርን ዓቢ ተስፋ ሂቡ ኣሎ። ምፍራሕ ዓበይቲ ትካላት እዚ ብሩስያን ቻይናን ዝቐርብ ዘሎ ሕክምና ነቲ ብቢልዮናት ዶላራት ዝሽየጥ ናይ ምዕራባውያን ናይ ካንሰር መድሃኒት ብዋጋ ይኹን ብቕልጣፈ ክዳረጎ ዝኽእል ዓቢ ተጻባኢ ኮይኑ ይርአ ኣሎ። መጻኢ ሕክምና ከመይ ክኸውን እዩ? ሩስያ ነዚ ሕክምና እዚ ንዜጋታት ብነጻ ክትህብ ትዳሎ ከም ዘላን ምስ ሆስፒታላት ሻንሃይ ቻይና ብምዃን ድማ ናብ መላእ እስያ ንምዝርጋሕ ይሰርሓ ኣለዋ። እዚ ድማ ሰብነት ንባዕሉ ዝሓውየሉ መድረኽ ከም ዝጀመረ ምልክት እዩ። ኢራን ኣብ ልዕሊ ሃገራት ብዝፈጸመቶ መጥቃዕቲ ሕነ ክትፈዲ ጀሚራ ምህላዋ መንግስታት ቴሌቪዥን ኢራን ሓቢሩ። ሓያሎ ሚሳይላት ናብ እስራኤል ተተኲሶም። ኣብ መላእ እስራኤል ሳይረን ይስማዕ ኣሎ። ሓይልታት ምክልኻል እስራኤል ዜጋታት ኣብ ቀረባ ዝርከቡ መዕቆቢ ጥንቃቐ ክገብሩ መምርሒ ሂቡ። ብኻልእ ወገን ድማ ካልእ ዙርያ መጥቃዕቲ ኣብ ልዕሊ ቴሄራን ተኻይዱ ኣሎ። እስራኤል ኢራን ዘስዓቦ ሓደጋ ንምንካይ ምስ ኣሜሪካ ብምትሕብባር ኣብ ልዕሊ ቴሄራን ሓያሎ ከተማታት ኢራን መጥቃዕቲ ከም ዝፈጸመት ኣፍሊጣ። ሰሜን እስራኤል ብፍንጀራ ክናወጽ ይጅምር። እስራኤል ምስ ኣሜሪካ ኣብ ልዕሊ ኢራን መጥቃዕቲ ድሕሪ ምፍጻማ ናብታ ሃገር ዝኣትዉ ሚሳይላት ኢራን ክትዓግት ኣብ እትፍትነሉ ዘላ እዋን፣ እስራኤል ኣብ ሰሜናዊ እስራኤል ብዘጋጠመ ፍንጀራታት ተጠንቂቓ ኣላ። ሰራዊት እስራኤል ነቲ ድሕሪ መጥቃዕቲ ኢራን ዝተወልዐ ሓዊ ንምጥፋእ ስርዓተ ምክልኻል ኣየር ኣብ ዘዋፈረሉ እዋን እቲ ፍንጀራ ኣቃሊሑ። ኣባላት ሞሳድ ኣብ ኬትን ስዑድን ሽበራዊ መጥቃዕቲ ክፍጽሙ ተታሒዞም። እቲ ኣብ ማእከላይ ምብራቕ ኣሜሪካን ብእስራኤል ኣብ ልዕሊ ኢራን ብዝተፈጸመ ኲናት መሰረት፣ ኢራን ነቲ ኣብ ወሽመጥ ዓረብ ንዝርከብ ናይ ኣሜሪካ መዓስከር ሚሳይላት ከተዕንዎ ድሕሪ ምጽንሓ፣ ኣሜሪካ ኣብ ሃገራት ዓረብ ዓቢ ክሳራታት ዕንወት ክጋጥም ጸኒሑ እዩ። ብኡ መሰረት እዘን ሃገራት ብሓፈሻ ብፍላይ ከኣ ስዑድያን ኬትን ኣንጻር ኢራን ክለዓላ ኣብቲ ኲናት ክሳተፋን ብኣሜሪካ ጸቕጥን ምፍርራሕን ይገጥመን ኣሎ። ብኡ መሰረት ኣሜሪካን እስራኤልን ኣብዘን ወሽመጥ ዓረብ ግብረ ሽበራውያን ሞሳድ ብምስዳድ ፍንጀራ ክገብራ እየን ዝረኣያ ዘለዋ። እዚ ከኣ እቲ ዝግበር ፍንጀራ ኢራን ከም ዝፈጸመቶ ጌርካ ኣሚንካ ኣንጻር ኢራን ንኽዕጠቓ ዝተማህዘ ሜላ እዩ። እንተኾነ ግን ስዑድያን ኬትን ነዚ እከይ ሽጣራ ፈሊጦምስ ነቶም ኣሸበርቲ ይሃድንዎም ኣለዉ። ንኣብነት ሓደ ላዕለዋይ ኣሜሪካዊ በዓል ስልጣን ስዑዲ ዓረብ ኣንጻር ኢራን ክትለዓልን ኣብዚ ኲናት ክትሳተፍን ኣለዋ፣ እንተ ዘይኮይኑ ግን ከቢድ ሳዕቤን ክስዕባ እዩ ክብል ኣጠንቂቑ። ፕረዚደንት ዩክሬን ዘለንስኪ ሃገሩ ኣብዚ ሰሙን እዚ ናብ ኳታር፣ ሕቡራት ኢማራት ዓረብ፣ ስዑዲ ዓረብን ወተሃደራዊ ክኢላታት ብምልኣኽ ብኢራን ዝሰርሓ ሰብ ኣልቦ ነፈርቲ ኣብ ኣየር ብኸመይ ከም ዝዓግታ ወተሃደራዊ ምኽርን ከም ዘካይድ ኣፍሊጡ። ተንተንቲ ፖለቲካ እዚ ስጉምቲ ኣብ ማእከላይ ምብራቕ እናዓበየ ዝኸይድ ዘሎ ስግኣት መጥቃዕቲ ሰብ ኣልቦ ነፈርቲ ካብ ናይ ገዛእ ርእሱ ተመክሮ ውግእ ብምውሳድ ስትራጀካዊ ምላሽ ምዃኑ ይገልጽ። ፕረዚደንት ዘለንስኪ ንጋዜጠኛታት ኣብ ዝለኣኾ ናይ ድምጺ መልእኽቲ ኣረጋጊጾም። ቀዳሞት ዩክሬናውያን ክኢላታት ሰራዊት ብመሰረት መባእታዊ ስምምዓት ናብ ኳታር፣ ኢማራት፣ ስዑዲ ዓረብ ብዘለዎ ዓሚቝ ተግባራዊ ተመክሮ መሰረት ብምግባር፣ ሩስያ ኣብ ዝሓለፈ 4 ዓመታት ኣንጻር ዩክሬን ኣብ ዝገበረቶ ኲናት ብሰፊሕ ትጥቀመለን ዝነበረት ናይ ኢራን ጃሂድ ሰብ ኣልቦ ነፈርቲ ኣዕንያ እያ። እዚ ወተሃደራዊ ዲፕሎማሲ ዩክሬን እዚ ሃገራት ወሽመጥ ዓረብ ኣንጻር እቲ ካብ ኢራን ብተደጋጋሚ ዝፍጸም መጥቃዕቲ ሰብ ኣልቦ ነፈርትን ሚሳይላትን ዘተኣማምን ስርዓት ምክልኻል ኣየር ንምትካል ኣብ ዝቃለሰሉ ዘሎ ወሳኒ እዋን እዩ ዝመጽእ ዘሎ። ብፍላይ ድሕሪ እቲ ኣብ መንጎ ኣሜሪካን እስራኤልን ኢራንን ዝካየድ ዘሎ ቀጥታዊ ኲናት፣ ከም ሕቡራት ኢማራት ዓረብን ስዑዲ ዓረብን ዝኣመሰላ ሃገራት ንተመክሮ ዓውደ ውግእ ዩክሬንን ጸረ ሰብ ኣልቦ ነፈርቲ ዝጥቀማሉ ሜላታት ከም ዓቢ ጸጋ ተጠቒመን ንመጻረዪ ነዳድን ትሕተ ቅርጽን ካብ ሰብ ኣልቦ ነፈርቲ ኢራን ንምክልኻል ይእመን። ብሓፈሻ፣ እዚ ስምምዕ እዚ ነቲ ኣብ መንጎ ዩክሬንን ማእከላይ ምብራቕን ዝነበረ ጂኦፖለቲካዊ ርክብ ናብ ሓድሽ ምዕራፍ ወተሃደራዊ ምትሕግጋዝ ዝቐየረ ፍጻመ ኮይኑ ኣሎ።